መዝሙር ዳዊት ምዕራፍ 41 ንድኻ ዝሓልየሉ ብፁዕ እዩ። እግዚአብሔር ብመዓልቲ መከራ የናግፎ። እግዚአብሔር ሕልዎ ብህይወት እውን የንብሮ። ንሱ ኣብ ምድሪ ብፁዕ ይኸውን። ናብ ፍቓድ ጸላእቱ ኣይተሕልፎን ኢኻ። ኣብ መደቀሲ ድናሲኡ ከሎ እግዚአብሔር ይድግፎ። ንስኻ ብሕማሙ ንብዘላ ዓራቱ ተንጽፈሉ። ጐይታዬ በዲለካ እየ እሞ መሓረኒ። ነፍሰይ ኣሕውያ በልኩ። ጸላእተይ መዓዝ ኮን ክመውት መዓሲ ስሙ ክጠፍእ እዩ ኢሎም ብኣይ ክፉእ ይዛረቡ ኣለዉ። ሓደ እንተበጽሓኒ ብልግሚ ይዛረብ፣ ኣብ ልቡ ክፍኣት ይእክብ ምስ ወፀ ይዛረቦ። ኩላቶም ጸላእተይ ብኣይኒ ሓድሕዶም የሕሸኽሽኹ። ግብሪ እከይ ጠቢቕዎ ኣሎ በጢሉ እዩ እሞ ከቶ ኣይክትንስእን እዩ እናበሉ ብኣይ ክፉእ ይምህዙ ኣለዉ። እወ እቲ ዝእመኖ እንጌራይ ዝበልዐ ፈታወይ እኳ ሸኾናኡ ኣልዓለለይ። ንስኻ ግና ጐይታዬ መሓረኒ፣ ክፈድዮም ከዓ ኣተንስኣኒ። ጸላእተይ እንተ ዘይተዓወተለይ በዚ ንስኻ ኸም ዝባሃካኒ እፈልጥ ኣለኹ። ንኣይሲ ብንጽህናይ ትድግፈኒ፣ ኣብ ቅድሚ ገጽካ ከዓ ንዘለዓለም ተንብረኒ ኣለኻ። እግዚኣብሔር ኣምላኽ እስራኤል ካብ ንዘለዓለም ይባረኽ። ኣሜን ኣሜን። መዝሙር ዳዊት ምዕራፍ 42 እራብ ናብ ዓይኒ ማይ ከም እትናፍቕ ከምኡ ከዓ ነፍሰይ ናባኻ ዎ ኣምላኽ ትናፍቕ ኣላ። ነፍሰይ ንኣምላኽ ነቲ ህያው ኣምላኽ ትጸምኣ ኣላ። መዓዝ ኮን ክመጽእ ኣብ ቅድሚ ገጽ ኣምላኽሲ ክቀውም እየ። ኩሉ ግዜ ኣምላኽካ ኣበይ ኣሎ ክብሉኒ ከለዉ ለይትን መዓልትን ንባዓተይ ተቐለብኩ። ኣነ ምስ ብዙሓት ምስቶም ብድምፂ እልልታን ምስጋናን በዓል ዘብዕሉ ህዝቢ ኸይደ ናብ ቤት ኣምላኽ እመርሖም ከም ዝነበርኩ እናዘከርኩ ነፍሰይ ኣብ ውሽጠይ ፈሰሰት። ነፍሰየ ንምንታይ ትጉሂ ንምንታይሲ ኣብ ውሽጠይ ትህውኽኒ ኣለኺ። ስለ መድሓን ገጹ ገና ከመስግኖ እየ እሞ ተስፋኺ ኣብ ኣምላኽ ግበሪ። ዎ ኣምላኸይ ነፍሰይ ኣብ ውሽጠይ ትጉሂ ኣላ። ስለዚ ከዓ ካብ ምድሪ ዮርዳኖስ ካብ ኣኽራን ሄርሞን ካብ ዝባን ሚሳር እዝክረካ ኣለኹ። ብድሃይ መንጫዕጫዕታኻ መዓሙቕ ንመዓሙቑ ይጽውዖ። ሽምቦብታኻን ማዕበላትካን ዘበለ ብልዕለይ ሓለፈ። እግዚኣብሔር ለዋሃቱ ብመዓልቲ ይሰድድ፣ በለይቲ ድማ መዝሙሩ ምሳይ ኣሎ። ንኣምላኽ ህይወተይ እውን እልምን። ኣነ ንኣምላኽ ካሕውየ ንምንታይ ኢኻ ዝረሳዕካኒ? ንምንታይ ከ ብሰሪ ጥቕዓት ጸላኢ እናዘንኩ ዝኸይድ እብል ኣለኹ? ኩሉ መዓልቲ ኣምላኽካ ኣበይ ኣሎ እናበሉ ተጻረርተይ ኣዕጽምተይ ከም ዝንቅጥቀጥ ገይሮም ይጸርፉኒ። ነፍሰየ ንምንታይ ትጉሂ ንምንታይሲ ኣብ ውሽጢ ትህውኽኒ ኣለኺ? ንመድሓን ገጸይ ኣምላኸይን ገና ኸመስግኖ እየ እሞ ተስፋኺ ኣብ ኣምላኽ ግበሪ። መዝሙር ዳዊት ምዕራፍ 43 ዎ ኣምላኽ በይነይ ምስቲ ምሕረት ዘይብሉ ህዝቢ ተማጐተለይ። ካብ ሓሳውን ዓማፅን ሰብ ኣድሕነኒ። ኣምላኽ ሓይለይ ንስኻ ኢኻ እሞ ስለምንታይ ደርቢኻኒ? ስለምንታይ ከ ብሰሪ ጥቕዓት ጸላኢ እናሓዘንኩ እኸይድ ኣለኹ? ብርሃንካን ሓቅኻን ለኣኽ ንሳተን ይምራሓኒ። ናብ ቅድስቲ ኸረንካ ናብ ማሕደራትካን የብጽሓኒ። ሽዑ ናብ መሰዊኢ ኣምላኽ ናብ ኣምላኽ ደስታይን ተሓጓሰይን ከኣቱ እየ። ዎ ኣምላኽ ኣምላኸየ ብበገና ኸመስግነካ። ነፍሰይ ስለምንታይ ትጉሂ ስለምንታይሲ ኣብ ውሽጢ ትህውኽኒ ኣለኺ? ንመድሓን ገጸይን ኣምላኸይን ገና ኸመስግኖ እየ እሞ ተስፋኺ ኣብ ኣምላኽ ግበሪ። መዝሙር ዳዊት ምዕራፍ 44 ኣምላኽ እቲ ቀደም ብዘመናቶም ዝገበርካዮ ግብርስ ኣቦታትና ኣዘንትዮምልና በእዛንና ሰሚዕናዮ። ብሂካዮም ነበርካ እሞ ብየማናይ ኢድካን ቅልጽምካን ብብርሃን ገጽካን እዮም እምበር ብሰይፎምሲ ነታ ሃገር ኣይወረስዋን። ብቕልጽሞም እውን ኣይደሓኑን እሞ ንሕዛብ ብኢድካ ሰጒግካ ንኣታቶም ተኸልካ፣ ንህዝብታት ኣጥፊካ ንኣታቶም ኣግፋሕካ። ዎ ኣምላኽ ንስኻ ንጉሰይ ኢኻ፣ መድሓን ያዕቆብ ኣዝዝ። ብቐስተይ ኣይኮንኩን ዝውከል
ሰይፋይውን ኣይከድሕነን እዩ እሞ ንተጻረርትና ባእኻ ኢና እነውድቖም ንተቃወምትና እውን ብስምካ ኢና እንረግጾም ካብ ተጸራርትና ንዘድሓንካና ንጸላእትና እውን ዘሕፈርካዮም ንስኻ ኢኻ ኩሉ መዓልቲ ብኣምላኽ ንሕበን ስምካ እውን ንዘለዓለም ነመስግን ሕጂ ግና ደርቢኻና ኣሕፊርካና እውን ምስ ሰራዊትና ድማ ኣይትወፅእን ኣለኻ ካብ ተጻራሪ ኣምለስካና ጸላእትና እውን ዘመቱና ከም ኣባጊዕ ክንብላዕ ኣሕሊፍካ ሃብካና ኣብ ኣህዛብ እውን ፋሕ ኣበልካና ንህዝብኻ ብኸምኡ ሸጥካ ብዋግኡ ኣይረባሕካን ንጎረባብትና መጻረፊ ኣብ ዙርያና ንዝነብሩ ከዓ መባለቲኦምን መላገጺኦምን ገበርካና ኣብ ማእከል ኣህዛብ መመለስቲ ኣብ ማእከል ህዝብታት ርእሶም መነቕነቒ ገበርካና ሓሳረይ ሙሉእ መዓልቲ ኣብ ቅድመይ እዩ ብሰርዲ ድምፀይ እቲ ጸራፍን ሓማይን ብሰሪ ጸላእን ፈዳይ ሕነን ሕፍረት ገጸይ ሸፊኑኒ ኣሎ እዚ ኩሉ በጽሓና ግናኸ ኣይረሳዕካናን ኪዳንካ እውን ኣይጠለመናን ኣብ ቦታ ገበላት ቀጥቂጥካና ብጽላሎት ሞት እውን ተጎልቢብካና ክነስኻስ ልብና ንድሕሪት ኣይተመልሰን ስጉምትና እውን ካብ መገድኻ ኣየግለሰን ስም ኣምላኽና ረሲዕና ኣእዳውና ናብ ጓና ኣምላኽ ዘርጊሕና እንተ ንኸውንሲ ኣምላኽ ንምስጢራት ልቢ ይፈልጥ እዩ እሞ ነዚ ዶ ኣይምምርመሮን ነይሩ ምእንታኻ ሙሉእ መዓልቲ ንቕተል ኣሎና ከም ኣባጊዕ ማሕረዲ እውን ተቖጸርና ጐይታዬ ተበራበር እባ ንምንታይ ከ ትድቅስ እረ ንቓሕ ንሓዋሩ ኣይትደርቤና ንምንታይ ከ ገጽካ እትኽውል መከራናን ጸበባናን እትርስዕ ነፍስና ናብ ሓመድ ደኒና ስጋና ኣብ ምድሪ ጠቢቕ እዩ እሞ ንሬዴትና ተንስእ ምእንቲ ሳህልኻ እውን ኣድሕነና መዝሙር ዳዊት ምዕራፍ 45 ካብ ልበይ ጽቡቕ ነገር ይግንፍል ድርሳናተይ ንንጉስ እዩ እብል ልሳነይ ከም ብርዒ ቅልጡፍ ጸሓፊ እያ ካብ ደቂ ሰብ ንስኻ ትጽብቕ ውቃቤ ኣብ ከናፍርካ ፈሰሰ ስለዚ ኣምላኽ ንዘለዓለም ባረኽካ ኣታ ጅግና ሰይፍኻ ኣብ ሕቖኻ ዕጠቕ ክብርኻ እውን ግርማኻን ልበስ ምእንቲ ሓቅን ገርህነትን ጽድቅን ብግርማኻ ውፃእ የማነቲ ኢድካ እውን ዘፍርህ ነገር ክትምህረካ እያ ፍላጻታትካ በላሕቲ እየን ኣብ ልቢ ጸላእቲ ንጉስ ይእተዋ ህዝብታት ኣብ ትሕቲኻ ይወድቁ ወኣምላኽ ዝፋንካ ንዘለዓለም ዓለም እዩ ዘንጊ መንግሥትኻ እውን ዘንጊ ቐንዕና እያ ጽድቂ ትፈቱ ረሲእነት ትጸልእ ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይተሓጐስ ቀብኣካ ኣልባስካ ኩሉ ከርበን ዓለውን ዝባድን ይጨኑ ኣብ ኣዳራሽ ስኒ ሓርማዝ እውን በገናታት ባህ የብለካ ኣሎ ኣዋልድ ነገሳት ኣብ ማእከል እተን ክቡራት ኣንስትኻ እየን እታ ንግስቲ ብወርቂ ኦፈር ተሰሊማ ኣብ የማንካ ትቐውም ኣላ ጓለየ ስምዒ ራእዩውን እዝንኺ ከዓ ኣድኒ ህዝብኽን ቤት ኣቦኽን ረስዒ ንጉስ ንውብነትኪ ይብህጎ ንሱ ጐይታኺ እዩ እሞ ስገድሉ ጓልጢሮስን ናይ ህዝቢ ሃብታምን ገጽ በረኸት ሒዞም ሞገስካ ክደልዩ እዮም ጓል ንጉስ ኣብ ውሽጢ ኩለንተናኣ ኽብርቲ እያ ክዳውንታ ወርቀ ዘቦ እዩ ዝንጉርጉር ክዳን ተኸዲና ናብ ንጉስ ከእትውዋ ብድሕሪኣ ኣዳኖታታ ደናግል ናባኻ ክወስድወን እዮም ብሓጎስን እልልታን ተዓጅበን ክመጻ ናብ ኣዳራሽ ንጉስ ከኣትዋ እየን ውልድካ ኣብ ክንዲ ኣቦታትካ ክኾኑ ኣብ ብዘላ ምድሪውን መሳፍንቲ ክትገብሮም ኢኻ ካብ ወለዶ ንወለዶ ንስምካ ክዝክሩ እዮ ንስለዚ ህዝብታት ንዘለዓለም ከመስግኑኻ እዮም መዝሙር ዳዊት ምዕራፍ 46 ኣምላኽ ንኣና መዕቆቢና ሓይልን ጸበባና ፍጡን ረድኤትን እዩ ስለዚ ምድሪ እንተተገልበጠ ኣኽራን ካብ መዓሙቕ ባሕሪ እንተተናወፁ ማያት እንተሃመመን እንተዓፈረን
ኣኽራን ብነድሮም እንተኣንቀጥቀጡ ንሕናስ ኣይንፈርህን ኢና። ወሓይዝ ንኸተማ ኣምላኽ ነታ ቅድስቲ ቦታ ማሕደር ኣቲ ልዑል ዘሐጉስ ሩባ ኣሎ። ኣምላኽ ኣብ ማእከላ ኣሎ። ኣይክትናወፅን እያ። ክወግሕ ከሎ ኣምላኽ ክረድኣ እዩ። ኣህዛብ ጫውጫው በሉ፣ መንግስታት ተናወፁ። ድምፁ ኣስምዐ ምድሪ መኸኸት። ጎይታ ሰራዊት ምሳና እዩ። ኣምላኽ ያዕቆብ እምባና እዩ። ንዑ ንገብርታት እግዚኣብሔር ነቲ ኣብ ምድሪ ዝገብሮ ጥፍኣት ጠምቱ። ንውግእ ክሳዕ ወሰን ምድሪ መወዳእታ ይገብረሉ። ንቐስቲ ይሰብሮ፣ ንኹናት ይቐራስሞ፣ ንሰረገላታት ብሓዊ የንድዶ። ህድእ በል እሞ ኣነ ኣምላኽ ምዃነይ ኣስተብህል። ኣብ ማእከል ኣህዛብ ልዕል ክብል፣ ኣብ ምድሪ ልዕል ክብል እየ። ጎይታይ ሰራዊት ምሳና እዩ። ኣምላኽ ያዕቆብ እምባና እዩ። መዝሙር ዳዊት ምዕራፍ 47 ኣቱም ኣሕዛብ ኩልኹም ኣእዳኩም ኣጣቕዑ፣ ንኣምላኽ ብድምፂ ሓጎስ እልል በልሉ። ልዑል እግዚኣብሔር ዘፍርህ እዩ እሞ ኣብ ዘላ ምድሪ ዓብዪ ንጉስ እዩ። ንሱ ንህዝብታት ኣብ ትሕቴና ንህዛብ ከዓ ኣብ ትሕቲ ኣእጋርና የግዝኦም። ንኽብሪ ያዕቆብ ፈታዊኡ ርስትና ክኾነልና ይሓርየልና። ኣምላኽ ብእልልታን እግዚኣብሔር ብድሃይ መለኸት ደየበ። ምስጋና ኣምላኽ ዘምሩ ዘምሩ፣ ምስጋና ንጉስና ዘምሩ ዘምሩ። ኣምላኽ ንጉስ ኩሉ ምድሪ እዩ እሞ መዝሙሩ ምስጋና ዘምሩሉ። ኣምላኽ ኣብ ኣሕዛብ ነጊሱ፣ ኣምላኽ ኣብታ ቅድስቲ ዙፋኑ ይቕመጥ። መሳፍንቲ ኣሕዛብሲ ህዝቢ ኣምላኽ ኣብርሃም ክኾኑ ይከቡ ኣለዉ። ዋልታታት ምድሪ ናይ ኣምላኽ እዩ እሞ ንሱ ኣዝዩ ልዕል በለ። መዝሙር ዳዊት ምዕራፍ 48 ኣብ ከተማ ኣምላኽና ኣብታ ቅድስቲ ኸረኑ፣ እግዚኣብሔር ዓብይን ኣዝዩ ምስጉንን እዩ። ከረን ጽዮን ኣብ ወገን ሰሜን ከተማ እቲ ዓብዪ ንጉስ፣ ሓጎስ ኩላ ምድሪ ብውበታ ልዕል ትብል። ኣምላኽ ኣብ ኣዳራሻታ እምባ ምዃኑ ፍሉጥ እዩ። እንሆ ነገስታት ተኣከቡ፣ ሓቢሮም ሓለፉ። ርእዮም ተደነቑ፣ ተሸቢሮም ሃደሙ። ኣብኡ ከምቲ ጻዕሪ ናይ እትሓርስ ሰበይቲ ምንቅጥቃጥ ሓዞም። ንስኻ ንመራኽብ ተረሲስ፣ ብንፋስ ምብራቕ ትሰባብረን። ከምቲ ሰማዕናዮ ኣብ ከተማ ጎይታ ሰራዊት፣ ኣብታ ከተማ ኣምላኽና ከምኡ ርኤና። ኣምላኽ ንዘለዓለም ከጽንዓ እዩ። ወኣምላኽ ኣብ ውሽጢ መቕደስካ ንሳህልኻ ሓሰብናዮ። ወኣምላኽ ከምቲ ስምካ ከምኡ ምስጋናኻ ክሳዕ ወሰን ምድሪ እዩ። የማነይቲ ኢድካ ጽድቂ መሊኣ ኣላ። ብፍርድታትካ ኸረን ጽዮን ትሕጐስ፣ ኣዋልድ ይሁዳ እልል ይብላ። ንጽዮን ዙርዋ ብዙርያኣ ተመላለሱ፣ ግንብታታ ቈጸሩ። ንዝመጽእ ወለዶ ክትነግረሉስ፣ ቀጽርታታ ኣስተብህሉ፣ ኣድራሻታ ኣስተውዕሉ። እዚ ኣምላኽ እዚ ንዘለዓለም ዓለም ኣምላኽና እዩ እሞ ንሱ ክሳዕ ሞት ክመርሓና እዩ። መዝሙር ዳዊት ምዕራፍ 49 ኩልኹም ኣሕዛብ እዚ ስምዑ፣ ኣቱም ኣብ ዓለም እትነብሩ ኩልኹም ሕሱራትን ክቡራትን ሃብታማትን ድኻታትን ሓቢርኩም ጽንበሉ። ኣፈይ ጥበብ ይዛረብ፣ ሓሳብ ልበይ ከዓ ናይ ምስትውዓል እዩ። እዝነይ ናብ ምስላታታት ኤድንን ስውር ፍልጠተይ እውን ብበገና እገልጽ ኣለኹ። እከይ እቶም ዝረግጹኒ ክኸበኒ ከሎ፣ ብመዓልቲ ጸገማ ንምንታይ እየ ዝፈርህ? እቶም ኣብ ገንዘቦምን ዝውከሉ ብብዝሒ ሃብቶም ከዓ ዝምክሑ ዘለውስ፣ ንሓዋሩ ክነብር ጥፍኣቱን ከይርኢ ሓደ እኳ ንሓዊ ዝብጀዎ፣ ጋር ነፍሲ ኣምላኽ ዝህበሉ የልቦን። ጋር ነፍሶም ክቡር ንዘለዓለም ከዓ ተሪፉ እዩ። ጠቢባን ከም ዝሞቱ፣ ዓሻን ድንቆሮን ሓቢሮም ከም ዝጠፍኡ፣ ገንዘቦም ድማ ንኻልኦት ከም ዝሓድጎሎምሲ ክርኢ ደኣ እዩ። ኣባይቶም ንዘለዓለም መሓድሮም ካብ ወለዶ ንወለዶ ከም ዝነብር ውሽጣዊ ሓሳቦም እዩ። ንምድሮም በብስሞም ይስምይዎ ኣለዉ። ግናኸ ሰብ እንተ ዝጠፍእ እንስሳ እዩ ዝመስል። ክብሪ እኳ
እንተሎ ኣይነብርን እዩ። እዛ መገዶምሲ ዕሽነቶም እያ። ድሕሪኦም ዝመፁውን ንባህሎም ይሰምርዎ። ከም ኣባጊዕ ኣብ ሲኦል ይነብሩ፣ ሞት ይጓስዮም። ንግሆ ቅኑዓት ይገዝእዎም፣ ውቃቢኦም ኣብ ሲኦል ይጠፍእ፣ ማሕደር እውን የብሎምን። ኣምላኽ ግና ክቕበለኒ እዩ እሞ ንሱ ንነፍሰይ ካብ ኢድ ሲኦል ከናግፋ እዩ። ሰብ እንተ ሃብተመ ክብረት ቤቱ እንተበዝሐ ኣይትፍራህ። ክብረቱ ኣሰሩ ኣይወርድን እዩ እሞ ምስ ዝመውት ገለ እኳ ኣይማላእን። ሽሕ እኳ ብሂወቱ ነፍሱ እንተኣመስገነ ንርእስኻ ሰናይ እንተገበርካላ ሰባት እውን እንተነኣዱኻ ንስኻስ ናብቶም ከቶ ብርሃን ዘይርዩ ዓሌት ኣቦታትካ ክትከይድ ኢኻ። ምስትውዓል ዘይብሉ ሰብ ብኽብሩ እኳ ነተን ዝጠፍኣ እንስሳ እዩ ዝመስል። መዝሙር ዳዊት ምዕራፍ 50 እቲ ስልጡን ኣምላኽ እግዚኣብሔር ተዛረበ። ካብ ምብራቕ ፀሓይ ክሳብ ምዕራብ ንምድሪ ይፀዋዓ። ካብ ጽዮን እታ ፍጻሜ መልክዕ ኣምላኽ ደመቐ። ኣምላኽና ይመጽእ ስቕ ድማ ኣይብልን። ኣብ ቅድሚኡ ዝባላዕ ሓዊ ኣሎ፣ ሃቦብላ ንፋስ እውን ይኸቦ። ንሱ ንህዝቡ ምእንቲ ክፈርሲ ነቶም ብመስዋዕቲ ገይሮም ምሳይ ኪዳኑ ዝኣቱ ቅዱሳነይ ኣኽብቡለይ። እዚ ኢሉ ንሰማያት ኣብ ላዕልን ንምድርን ይጽውዕ ኣሎ። ኣምላኽሲ ፈራዲ እዩ እሞ ሰማያት ጽድቁ ይነግሩ። ኣታ ህዝቢ ኣነ ክዛረብሲ ስማዕ፣ ኣታ እስራኤል ኣነ ክምስክር እየ። ኣነ ኣምላኽሲ ኣምላኽካ እየ። ብዛዕባ መስዋዕትታትካ ኣይወቕሰካን፣ መስዋዕትታትካ ምሕራርካ ከዓ ኩሉ ግዜ ኣብ ቅድመይ እዩ። ኩሎም እንስሳ በረኻን ኣብ ኣሻሕ ኣኽራን ዘለዋ ኸብትን ናተይ እየን። ንኹለን ኣዕዋፍ ኣኽራን እፈልጠን፣ ኣብ ምድሪ ዝዋሳወስ ከዓ ምሳይ እዩ ዘሎ እሞ ኣነ ካብ ገዛኻ ዝራብዓት ካብ ደንቤኻ እውን ዲቤላታት ኣይወስድን። ምድርን ምልኣታን ናተይ እያ እሞ እንተ ዝጠሚ እኳ ኣይምነገርኩኻን። ኣነ ዶ ስጋ ዝራብዓት እበልዕ፣ ደም ዲቤላታትሲ እሰቲ እየ። መስዋዕቲ ምስጋና ንኣምላኽ ክሰዋኣሉ መብፅዓኻ እውን ንልዑል ሃቦ። ብመዓልቲ ፀበባ ድማ ፀዋዓኒ፣ ኣነ ከናግፈካ እየ፣ ንስኻ እውን ከተኽብረኒ ኢኻ። ንረሲእ ግና ኣምላኽ ይብሎ፣ ኣታ ተግሳፀይ እትጸልእ ቃላተይ እውን ንድሕሬኻ እትድርብስ። ከመይ ጌርካ ኢኻ ስርዓታተይ እትነግር፣ ንኺዳነይ እውን ብኣፍካ እተውስኦ። ሰራቒ ምስ ርኤኻ ምስኡ ሓበርካ፣ ክፍልኻ እውን ምስ ኣመንዝራታት ነበረ። ኣፍካ ንኽፋእ ፈነኻዮ፣ መልሓስካ እውን ጠበራ ትፍሕስ። ተቐሚጥካ ንሓውኻ ተሓምዮ፣ ንወዲ እኖኻ እውን ትነውሮ ኣለኻ። እዚ እናገበርካስ ኣነስቕ በልኩኻ ከማኻ ዝኾንኩ መሲሉካ ኢኻ። ግናኸ ኣነ ክግስጸካ ንሓጢኣትካ ኣብ ቅድሚ ዓይንትኻ ከቁም እየ። ኣቱም ንኣምላኽ እትርስዕዎ ኣነ ከይሰላልዓኩም እሞ ዘናግፈኩም ከይትስእኑስ ነዚ ኣስተብህልዎ። መስዋዕቲ ምስጋና ዝስውዓለይ የኽብረኒ፣ ነቲ ብመገዱ ዝጥንቀቕ ከዓ ምድሓን ኣምላኽ ከርእዮ እየ።